ሰላምታና ንብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎም ረቡዕ 16 ግንቦት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክታልኩም ክብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። 15 ግንቦት ሃገራዊ መዓልቲ ምግራብ ሓምላይ መሬት ውሑስ ህይወት ብዝብል ቴማ ተዘኪራ። ኣብ ከተማ ከረን መስርሕ ምዝጋብ ውዕል ክራይ ኣባይቲ ብጽቡቕ ይሰላሰል ኣሎ። ኣብ ከተማ ሓጋዝ ልምዓታዊ መደባት ንምድንፋዕ ርክብ ተኻይዱ። ሰሜን ኮርያ ምስ ደቡብ ኮርያ ክካየድ ተወጢኑ ዝነበረ ናይ ላዕለዎት ሰብ መዚ ርክብ ኣቋሪጻቶ። ፕሬዚደንት ቱርኪ ኣብ ብሪጣንያ ናይ ስራሕ ምብጻሕ ይፍጽም ኣሎ። ኤውሮጳዊ ሕብረትን ኢራንን ስምምዕ ኒውክሌሳዊ መደባት ክኽበር ተሰማሚዐን። ኣብ ዝርዝራቱ፣ 15 ግንቦት ሃገራዊ መዓልቲ ምግራብ ሓምላይ መሬት ውሑስ ህይወት ብዝብል ቴማ ንመበል 12 ግዜኣ ተዘኪራ ውዒላ። ነቲ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብዚ ላዕለዎት ሰበ ስልጣን መንግስትን ግንባርን ከምኡ እውን ዕዱማት ኣጋይሽ ዝተሳተፍዎ ናይ ሓደ መዓልቲ መደብ፣ ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ ቃል፣ ናይ መወዳእታ ሸቶ ህዝብን መንግስትን ኤርትራ ልምዕትን ፍርያምን ሃገር ምህናጽ ምዃኑ ጠቒሱ፣ ነዚ ንምትግባር ብመንገዲ ምግራብ፣ ምሕዛእ፣ ልምዓት፣ ርትዓዊ ኣጠቓቕማን ቁጽጽርን፣ ሽፋን መሬት ምስሳንን ብርሰት ምጉዳልን ከም ዝኾነ ኣስሚሩሉ። ምግራብ ንበዓል ስልጣን ኣግራብን እንስሳ ዘገዳምን ሚኒስትሪ ሕርሻን ዝግደፍ ስራሕ ኣይኮነን። ናይ መላእ ሕብረተሰብ ግዴታን ሓላፍነትን እዩ። ዓድታትናን ኣብያተ ትምህርታትናን ዘድሊ ስልጣንን ደገፍን እንተሂብናዮም፣ ናብቲ ዘድሊ ዕላማ ክንበጽሕ ከም እንኽእል ኩሉ ዝግንዘቦ ሓቂ እዩ። ብሕልፊ ኸኣ ኣብ ኣብያተ ትምህርቲ ዝርከቡ ቆልዑን መንእሰያትን ደቅና ኣብ ሓምላይ ክለባት ተጠርኒፎም ኣድማዕቲ ስራሓት ከም ዝገብሩ፣ ከምኡውን ኣብ ዓዲ ዝነብሩ ዜጋታት ጭቡጥን ዝዕቀንን መደብ ብምሃብ ምሕዛእን ምግራብን እንተሓጊዝናዮም፣ እንተተኸታቲልናዮም፣ ኣብ ዝሓጸረ ግዜ ናብቲ ኩልና እንብህጎ ንሓርሶ ስቡሕ ዘይንሓርሶ ልሙዕ ዝብል ሸቶ ከም ንበጽሕ ዘጠራጥር የለን። ዋና ኣካያዲ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብግዲኡ፣ ሃገራዊ መዓልቲ ምግራብ ኣከባቢና ዘድልዮ ሽፋን ገረብ ብሓያል ጻዕሪ ንምምላእ መብጽዓና እንሕድሰሉን ዘይሓላፍነታዊ ብርሰት ክኹነን መዘኻኸሪ ዝቐርበሉን ምዃኑ ብምጥቃስ፣ ዘጋጥም ዘሎ ዘሰክፍ ተርእዮታት ብርሰት ንምግታእ ዝካየድ ጻዕሪ ብውህደት ክቕጽል ተላብዩ። ነዚ ዘጋጥም ዘሎ ዘሰክፍ ተርእዮታት ብርሰት ኣግራብን እንስሳ ዘገዳምን ንምግታእ ሓያል ጻዕሪ ከም ዝተኻየደን ይካየድ ከም ዘሎን ብሕጂ እውን ብዝሓየለ ክቕጽል ከም ዘለዎን ከይጠቐስኩ ክሓልፍ ኣይደልን። ኣወሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ ብወገኑ፣ ብምትሕብባርን ተሳትፎን ዝተፈላለያ ኣካላት መንግስትን ግንባርን፣ ሃይማኖታውያን ትካላት፣ ኣብያተ ትምህርቲ፣ ከምኡውን ውልቀ ዜጋታት ዝካየድ ዘሎ ንጥፈታት ምግራብ ኣድማዒ ውጽኢት ይርከቦ ከም ዘሎ ጠቒሱ፣ እናዓበየ ዝመጽእ ዘሎ መጠን ብርሰት ኣግራብ ግን እቲ ዝዓበየ ብድሆ ምዃኑ ኣነጺሩ። እዚ ወፍሪ ዕዉት ክኸውን እንተኾይኑ፣ ኮም ሰረቱ ክሕዝ ከም ዝግባእ እዚ ወፍሪ ክብገስ ከሎ ካብ ዘስመረሉ ነጥቢ እዩ። ደረጃ ብደረጃ ድማ ክስርሓሉ ጸኒሑ እዩ። ነዚ ኣመልኪቱ ብዝተኻየደ ገምጋም ኣብ ኣርባዕተ ዞባታት ኣብነታውያን ዓድታት ተለልየን ኣለዋ። እዚ ማለት ዓዲ ብተበግሶኣ ኮም ሰረቱ ውሁድ ልምዓታዊ ንጥፈታት ብምክያድ፣ ማለት ሕዛእቲ ብምስፋሕ፣ ብምግራብ፣ ምዕቃብ ሓመድን ማይን፣ ማእቶታውነት ብምብርካት፣ እቶታውነት ከም ሞዴል ተወሲዳ ንኻልኦት ኣብነት ክኾና እምነት ተነቢሩለን ኣሎ ማለት እዩ። ኣብቲ ኣጋጣሚ ትሕዝቶ ሃብቲ ገረብን ሕዛእትን ዘነጽር ጸብጻብ፣ ተደጋጋሚ ብርሰት ዝረኣየሉ ከባቢታት፣ ብደረጃ ሃገር ዝግበር ንጥፈታት ምግራብን ብድሆታቱን፣ ናይ እምነት ትካላትን ኣብያተ ትምህርትን ዘሰላስሎ ዘለዋ ኣድማዒ ንጥፈታትን ምግራብን ውሕስነት ቀጻልነቱን ዘነጽሩ ጸብጻባት ሓምላይ ወፍርን ቁጽጽር ኣግራብን እንስሳ ዘገዳምን ቀሪቦም ዘተ ተኻይዱሎም። ብዘይካዚ ኣብ ኩለን ዞባታት ዝካየድ ንጥፈታት ምድላው ፈልስታት፣ ወፍሪ ምግራብን ናይ ምጽዳቕ መጠንን፣ ቁጽጽራዊ ስራሕትን ሚዛን መቕጻዕትን፣ ቆጠብቲ ጸዓት መሳርሒታት ንምትእትታው ዝካየድ ዘሎ ስራሕን ገስጋሱን ዝምልከት መብርህታት ተዋሂቡ። ኣብቲ ኣጋጣሚ ንኽብሪ እታ ዕለት ሰበ ስልጣንን መራሕቲ ሃይማኖትን ናይ ምግራብ ንጥፈታት ከካይዱ እንከለዉ፣ ኣብዚ ዓመት እዚ ኣብነታዊ ስራሕ ዘበርከቱ 88 ውልቀ ሰባትን ትካላትን ድማ ሽልማት ተዓዲላ። እቲ መደብ ጉጅለ ባህሊ ህጻናት ፊዮሪና ብዘቕረበቶ ስነ ጥበባዊ መሰናድኦታት ተሰንዩ ነይሩ። ኣብ ከተማ ከረን መስርሕ ምዝጋብ ውዕል ክራይ ኣባይቲ ብጽቡቕ ይሰላሰል ኣሎ። ወኪል ኤረና ተስፋ ሚካኤል ገብረየስ ንዘደለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ብመሰረት ብሚኒስትሪ ዞባዊ ምምሕዳር ዝወፀ መምርሒ ኣብ ከተማ ከረን ብዝተኻየደ ኣድማዒ ጎስጓሳት መስርሕ ምምዝጋብ ውዕል ክራይ ናይ ብሕቲ መንበሪ ኣባይቲ ብጽቡቕ ይሰላሰል ከም ዘሎ ተሓቢሩ። ሓላፊት ምምሕዳር ክራይ ኣባይቲ ንኡስ ዞባ ከረን ወይዘሮ ዘቢብ ሃብተ ሚካኤል ኣብ ውሽጢ ዝሓለፈ ሰለስተ ኣዋርሕ ሕጋዊ ውዕል ናይ መንበሪ ኣባይቲ ብ400% ናይ ትካላት ድማ ብ81% ዕቤት ከም ዘርኣየ ንኤሪና ኣብ ዝሃበቶ ሓበሬታ ገሊጻ። ቅድሚ እቲ ዝወፀ ሓድሽ መምርሒ ሕጋዊ ውዕል ክራይ ዝነበሮ ናይ ብሕቲ መንበሪ ኣባይቲ 315 ጥራይ ዝነበረ ኣብዚ እዋን እዚ ናብ 1328 ዓብዪ ከም ዘሎ፣ እዚ ድማ መርኣያ እናበረኸ ዝመጽእ ዘሎ ንቕሓት ከም ዝኾነ ኣረዲኣ። 315 ነይሮምና። እዚ ከም መበገሲ ክንወስዶ። ኣብዚ ሕጂ እዋን ከዓ 1328 መዝጊብና። ካብኦም ተጓዳዲልካዮ ወይ ብፐርሰንተጅ እንተቐይርካዮ 421.58% ዝያዳ ኸይድና ማለት እዩ። እዚ እዚኣ እምበርከ ነይሩ ዲኻ ትብል ህዝቢ እዚ? ስለዚ እንታይ እዩ ዘርእየካ? ስጋብ ክንደይ ነቲ ኣዋጅ ተቐቢልዎ ዝኾነ ኣብ ኣካራያይን ተኻራያይን ዘሎ ኣብ ትሕቲ ክራይ ኣባይቲ ተጸሚዱ እቲ ዝግባእ ስራሕ የካይዳ። ኣቐዲሙ ብፍኑው መንገዲ ብዘይውዕል ዝግበር ዝነበረ ምክራይ ኣባይቲ ሃሲኡ ካብ ተኻራያይ ዝሓልፍ ምንባሩ ብምጥቃስ፣ ብመሰረት እቲ ሓድሽ መምርሒ ዝግበር ውዕል ግን ንክልቲኡ ሸነኽ ዘርብሕ ምዃኑ ኣፍሊጣ። መንበሪ ኣባይቲ ኣብ ንኡስ ዞባ ከረን ካብ ዞን 5 ክሳብ ዞን 10፣ ናይ ትካላት ከኣ ካብ ዞን 6 ክሳብ ዞን 10 ከም እተመደበ ብምብራህ ድማ፣ እቲ ቅማረ ንትሕተ ቅርጽን ማሕበራዊ ኣገልግሎታትን ኣብ ግምት ዘእተወ ምዃኑ ኣነጺራ። ወይዘሮ ዘቢብ ኣብ መወዳእታ ውዕል ክራይ ዘይምግባር ብሕጊ ከም ዘሕትት ድሮ ብኣዋጅ ተነጺሩ ከም ዘሎ ብምጥቃስ፣ ብዝተፈላለየ ምኽንያት ክሳብ ሕጂ ውዕል ዘይገበሩ ናብ ቤት ጽሕፈት ክራይ ኣባይቲ ቀሪቦም ካብ ተሓታትነት ነጻ ዝገብሮም ውዕል ክገብሩ ኣተሓሳሲባ። ኣባይቲ ንረብሓ ህዝቢ፣ ንረብሓ ነብሱ ስጋብ ዝኾነ መዓልቲ ክተሓባበርን ኣብ ክራይ ኣባይቲ መጺኡ ውዕሉ ክገብርን ይላቦ። ኣነ ልዕሊ ዝኾነ ነገር ካብ ውዕል ክራይ ኣባይቲ ወይ ካብ ሕገ መንግስቲ ተሓቢእኻ ዝንበር ነገር የለን። እቲ ምሕባእ ንባዕሉ ሳዕቤን ስለ ዘለዎ፣ ነቲ ሳዕቤን ተረዲኡ በቲ መጺኡ ዘሎ ክኸይድ። ካልእ እዚ ብገደገ ወስኹልና፣ ውጹ፣ እንታይ ኢለ ዝብል ኣዘራርባ ክራይ ኣባይቲ ባዕሉ መርማሪ ኣለዎ ናቱ ዝምርምሮ። እዚ ሰብ እዚ ስለምንታይ ውጻእ እብሎ ኣሎ ኣብዚ ሕጂ እዋን እዚ? ውጻእ ክብሎ ዝኽእል ወረቐት እንተሂብና፣ ብቑዕ እንተኾይኑ ንዝምልከቶ ኣካል ሂብና ብኡ እዩ ዝውሰን። ባዕሉ ዝገብሮ ነገር ኣይኮነን። እንስኻ እንተ ደኣ መርዓ ኣለካ ኮይኑ፣ ሓቀኛ ከተመርዑ እንተኾንካ፣ እማ ሓንቲ ክላስ እንተኾይና፣ ኣብታ ሓንቲ ክላስ ወድኻ ክወጽእ እዩ ጽባሕ ንክብርኪ። ሕግታት ከ ኣለውና። ንክወጸሉ ዝኽእል ተኻራያይ ክሳብ 10 ሕጊ ኣለውና። ስለዚ በዞም 10 ሕጊ እዚኣቶም ተኸቲልና ስለ ንኸይድ፣ ንሳቶም ከዓ ሓቀኛታት ኮይኖም ድሕር መጺኦም፣ ንገዝኦም ብዓመጽ ዝነብረሉ ሰብ የለን። ብሓይሊ ብኽራይ ዝነብር ሰብ የለን እሞ፣ ብምሉእና ነቲ ሕጊ ተረዲእና፣ እቶም ክራይ ዘይፈጸምና ክራይና ክንፍጽም፣ እቶም ክራይ ፈጺምና ዘለና ከዓ ወስኽን ካልእን ኢልካ ንሰባት ኣብ ዘይተደልየ ነገር ምእታው ኣይፍቑድን እዩ። ተገልገልቲ ብግድኦም ረብሓ ናይቲ ሕጋዊ መስርሕ ኣብ መነባብሮኦም ብቐጥታ ከም ዝረኣይዎ ሓቢሮም። ኣብ ከተማ ሓጋዝ ኮማዊ ተሳትፎ ብምዕዛዝ ልምዓታዊ መደባት ንምድንፋዕ ዘትየ ርክብ ብ8ን 9ን ግንቦት ተኻይዱ። ኣብቲ ርክብ ምርግጋጽ ምዕባይን ተሳታፍነት ዜጋታት ኣብ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ምሕያል ውዳበታት ግንባርን ጉጅለታትን ማእቶትን ምዕቃብ ውርሻዊ ባህሊ ሕብረተሰብን ካልእን ብዝሓየለ ክስርሓሎም ብሰፊሑ ተዘሪቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሃብተ ዕዋገርግሽ ኣብ ዝሃቦ መብርሂ፣ ኮማዊ ተሳትፎ ኣብ ትግባረ መደባት ልምዓት ወሳኒ ስለ ዝኾነ ብሰፊሑ ክድፍኣሉ ኣተሓሳሲቡ። ተሳተፍቲ ብግዲኦም በብግዚኡ ዝወሃቡ ሰሚናራት ኣማእዘንቲ ስለ ዝኾኑ ቀጻልነት ክህልዎም ተላብዮም። ጥዕናውን ቁጠባውን ሳዕቤናት ናይ ተጠቃምነት ግዜኡ ዝሓለፈ ሃለኽቲ ከቢድ ስለ ዝኾነ፣ ተጠቀምቲ ክሽምቱ ከለዉ ኣረጋጊጾም ክገዝኡን ጥንቁቓት ክኾኑን ቤት ጽሕፈት ምቁጽጻር ንግድን ስርዓትን ንኡስ ዞባ ሰንዓፈ ኣዘኻኺሩ። እቲ ቤት ጽሕፈት ነዚ መዘኻኸሪ ዘቕረበ፣ ኣብ ትካላት ንግዲ ከተማ ሰንዓፈ ክሽየጥ ዝተረኽበ ዕለቱ ዝወደቐ ዓይነታት መግቢ፣ መመላኽዒ ደቂ ኣንስትዮ፣ ሳሙና ነብሲ፣ ፌስታላትን ካልእን ብ7 ግንቦት ኣብ ቅድሚ ዝምልከቶም ኣካላት ኣብ ዝተቓጸለሉ ኣጋጣሚ እዩ። ተገልገልቲ ሓሲሩ ኢሎም ወይ ዕለቱ ከይረኣዩ ካብ ምዕዳግ ክቑጠቡ ኣለዎም ዝበለ ካብቲ ቤት ጽሕፈት ኣቶ ሃብቶም በይን፣ ናይ ተጠቃምነት ግዜኡ ዝሓለፈ ሃለኽቲ ምስ ዘጋጥሞም ብዝቐልጠፈ ንዝምልከቶም ኣካላት ክሕብሩ፣ ነጋዶ ከኣ ዕለቱ ዘብቅዐ ንብረት ምሓዝን ምሻጥን ብሕጊ ከም ዘሕትቶም ተገንዚቦም ብኣጋ ክውግንዎ ጸዊዑ። ኣብ ሆስፒታል ሰንዓፈ ሓኪም ህዝባዊ ጥዕና ኣቶ ሙሉብርሃን ኪዳነ ብወገኑ፣ ነጋዶን ተገልገልትን ኣብ ምሻጥን ምዕዳግን ንጥዕና ቀዳምነት ክህቡ መኺሩ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ወጻኢ ሃገራት እዩ። ደግሜ ምክትታልኩም ክትቅጽሉ ብኽብሪ ዕድም። ሰሜን ኮርያ ምስ ደቡብ ኮርያ ክካየድ ተወጢኑ ንዝነበረ ናይ ላዕለዎት ሰብ መዚ ርክብ ኣቋሪጻቶ። ሻም ተወልደ ሙሉእ ትሕዝቱ መልክዕ ጸብጻብ ኣቕሪቡ ኣሎ። መንግስቲ ሰሜን ኮርያ፣ ሓይልታት ኣየር ደቡብ ኮርያን ኣሜሪካን ኣብ ሓውሲ ደሴት ኮርያ ንዘካይድዎ ዘለዉ ሓባራዊ ወተሃደራዊ ልምምድ ብምኹናን፣ ምስ ደቡብ ኮርያ ክካየድ ተወጢኑ ንዝነበረ ናይ ላዕለዎት ሰብ መዚ ርክብ ከም ዘቋረጾ ብ16 ግንቦት ኣፍሊጡ። መንግስቲ ሰሜን ኮርያ ብመንገዲ ወግዓዊ ኣገልግሎት ዜናኡ ኣብ ዝዘርግሖ መግለጺ፣ ነቲ ዘመናውያን ናይ ደብዳብ ነፈርቲ ዝሳተፍኦ ዘለዋ ወተሃደራዊ ልምምድ ንኲናት ዝቱኽቱኽ ክብል እዩ ወቒስዎ። በዚ ድማ እቲ ካብ ዝሓለፈ ወርሒ ሚያዝያ ጽቡቕ ገስጋስ ከመዝግብን ተስፋታት ክህብን ዝጸንሐ ዲፕሎማስያዊ ምዕባለታት ሓውሲ ደሴት ኮርያ ኣብ ምልክት ሕቶ ኣትዩ ከም ዘሎ ተንተንቲ ይገልጹ ኣለዉ። ሚኒስትሪ ሕብረት ደቡብ ኮርያ ብ16 ግንቦት ኣብ ዝሃቦ መግለጺ፣ እቲ ብሰሜን ኮርያ ዝተወስደ ስጉምቲ ዘሕዝንን ንመንፈስ እቲ ክካየድ ዝጸንሐ ዲፕሎማስያዊ ጻዕሪ ዘይውክልን ምዃኑ ብምግላጽ፣ ሰሜን ኮርያ ብቕልጡፍ ናብ ዝርርብ ክትምለስን ክካየድ ዝጸንሐ ዲፕሎማስያዊ ጻዕሪ ክትቅጽሎን ጸዊዑ ኣሎ። መራሕቲ ክልቲኤን ኮርያታት ኣብ ዘካየድዎን ታሪኻዊ ተባሂሉ ዝተገልጸን ርክብ፣ ብመገዲ ላዕለዎት ሰብ መዝን ሚኒስተራትን ርክብ ክቕጽል ምርድድኦም ይዝከር። በዚ ሰሜን ኮርያ ዝወሰደቶ ስጉምቲ፣ እቲ ኣብ ዝመጽእ 12 ሰነ ኣብ መንጎ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሰሜን ኮርያ ኪም ጆንግ ኡንን ኣብ ሲንጋፖር ክካየድ ተወጢኑ ዘሎ ቀጥታዊ ርክብ እውን ኣብ ምልክት ሕቶ ኣትዩ ከም ዘሎ ተንተንቲ ህልው ኩነታት ሓውሲ ደሴት ኮርያ ይገልጹ ኣለዉ። እንተኾነ ግን፣ ሚኒስትሪ ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ፣ እቲ ሓድሽ ምዕባለታት ብዘየገድስ፣ ነቲ ኣብ መንጎ ክልቲኦም መራሕቲ ዝካየድ ርክብ ዝግበር ምድላዋት ብጽቡቕ ይቕጽል ከም ዘሎ ኣነጺሩ ኣሎ። ሰሜን ኮርያ ነቲ ተጀሚሩ ዘሎ ዲፕሎማስያዊ ጻዕርታት ንምዕዋት ክትጥቀመሉ ዝጸንሐት መደበር መወንጨፊ ፈተነ ኒውክለሳዊ ኣጽዋር ኣብ ቅድሚ ኣህጉራውያን ተዓዘብቲ ክትዓጽዎ ምዃና ብምግላጽ፣ ከተካይዶ ንዝጸንሐት ፈተነ ኒውክለሳዊ ኣጽዋር ከም ዘቋረጸቶ ኣይርሳዕን። ኣብ ብሪጣንያ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 15 ግንቦት ከተማ ለንደን ዝኣተወ ፕሬዚደንት ቱርኪ ረሲፕ ጠይብ ኤርዶጋን ምስ ቀዳመይቲ ሚኒስተር ብሪጣንያ ተሬዛ ሜይ ተዘራሪቡ። ቀዳመይቲ ሚኒስተር ሜይ ኣብ ዝሃበቶ መግለጺ፣ ምብጻሕ ፕሬዚደንት ኤርዶጋን ኣብ መንጎ ክልቲኤን ሃገራት ንዘሎ ጥቡቕ ዝምድና ዘደልድል ምዃኑ ብምግላጽ፣ ንክልቲኤን ሃገራት ኣብ ዘገድስ ሓያሎ ዞባውን ኣህጉራውን ዛዕባታት ንዘሎ ርድኢት ኣብ ምዕባይ ኣገዳሲ ምዃኑ ገሊጻ። ክልቲኦም መራሕቲ ኣብ ርክቦም ኣብ ጉዳይ ጸጥታ፣ ንግዲ፣ ምግታእ ዋሕዚ ዘይሕጋውያን ስደተኛታት፣ ከምኡውን ንክልቲኤን ሃገራት ዝጸሉ ካልእ ዞባውን ኣህጉራውን ጉዳያት እወታዊ ዝርርብ እውን ከም ዘካየዱ ማዕከናት ዜና ክልቲኤን ሃገራት ኣቃሊሐን። ፕሬዚደንት ኤርዶጋን ምስ ንግስቲ ኤልሳቤጥ ተራኺቡ ከም ተዘራረበ እውን ተፈሊጡ ኣሎ። ካብ ኣባልነት ኤውሮጳዊ ሕብረት ንምውጻእ ኣብ ዝርርብ ትርከብ ብሪጣንያ፣ ምስ ካልኦት ሃገራት ብሓፈሻ፣ ምስ ቱርኪን ሃገራት ማእከላይ ምብራቕን ድማ ብፍላይ ዘለዋ ዝምድና ንምድልዳል ጻዕርታት ተካይድ ከም ዘላ እዩ ዝግለጽ። ኤውሮጳዊ ሕብረትን ኢራንን ስምምዕ ኒውክለሳዊ መደባት ክኽበር ተሰማሚዐን። ሻም ተወልደ ንዘዳለዎ ዜናዊ ጸብጻብ ሸዊት ገብረብርሃን ከተቕርቦ እያ። ኣብ 2015 ኣብ ዝተበጽሐ ስምምዕ ኒውክለሳዊ መደባት ኢራን ዝኸተማ ኣባል ሃገራት ኤውሮጳዊ ሕብረት፣ እቲ ስምምዕ ክኽበር ከም እተሰማምዓ ላዕለወይቲ ተጸዋዒት ጉዳያት ወጻኢ ናይቲ ሕብረት ፈደሪካ ሞጎሪኒ ብ15 ግንቦት ኣፍሊጣ። እታ ላዕለወይቲ በዓልቲ ስልጣን ነዚ ዝገለጸት ምስ ሚኒስተራት ጉዳያት ወጻኢ ጀርመን፣ ፈረንሳን ብሪጣንያን፣ ከምኡውን እቶም ሚኒስተራት ምስ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፍ ድሕሪ ዘካየድዎ ርክብ ኣብ ዝሃበቶ ጋዜጣዊ መግለጺ እዩ። እቲ ርክብ ስምምዕ ኒውክለሳዊ መደባት ኢራን ተኸቢሩ ክቕጽል ንዘሎ ድሌት ዘጉልሕ ምንባሩ ዘነጸረት ሚስስ ሞጎሪኒ፣ እቲ ዝድለ ሸቶ ንምውቃዕ ኣብ ዝመጽእ ቀረባ ሳምንታት ምስ ኢራን ተኸታታሊ ዝርርብ ክካየድ ምዃኑ ሓቢራ። ገለ ካብቲ ምስ ኢራን ኣብ ዝካየድ ዝርርብ ዝለዓል ቀንዲ ነጥብታት፣ ቀጻልነት ቁጠባዊ ዝምድና፣ ከምኡውን ብሰንኪ እገዳ ኣሜሪካ ከጋጥም ዝኽእል ማሕለኻታት ንምፍታሕ ክግበር ዘለዎ ጻዕሪ ከም ዝኸውን ሚስስ ሞጎሪኒ ኣሚታ። ኮሚሽን ኤውሮጳዊ ሕብረት፣ ኣሜሪካ ኣብ ልዕሊ ኢራን እተጽንዖ በይናዊ እገዳታት፣ ኣባል ሃገራት እቲ ሕብረት ምስ ኢራን ንዘካየድኦ ንግዳውን ቁጠባውን ንጥፈታት ብኣሉታ ዝጸሉ ምስ ዝኸውን፣ ብመንገዲ ኣህጉራዊ ውድብ ንግዲ ብወግዒ ከም ዝቃለሶ እዩ ክገልጽ ጸኒሑ። እዚ ከምዚ ኢሉ እንከሎ፣ ኣብ ቻይናን ሩስያን ዑደት ዝገበረ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፍ፣ እቲ ስምምዕ ካብ ኣሜሪካ ወጻኢ ክቕጽል ኣብ ዘኽእለሉ መዳይ ኣተኲሩ ምስ ላዕለዎት ዲፕሎማሰኛታት እተን ሃገራት ከም ዝዘተየ ኣይርሳዕን። ፕሬዚደንት ትራምፕ ሃገሩ ካብቲ ኣብ 2015 ዝተበጽሐ ንኒክለሳዊ መደባት ኢራን ዝምልከት ስምምዕ ከም ዝወጸት ብ8 ግንቦት ብወግዒ ብምግላጽ፣ ኣብ ልዕሊ ኢራን ዝተረረ እገዳታት ክጸንዕ ምውሳኑ ይዝከር። እቲ ስምምዕ ኢራን ኒኩለሳዊ ኣጽዋር ካብ ምውናን ዝዓግት ስለ ዘይኮነ፣ ንጸጥታዊ ረብሓ ሃገሩ ይኹን ዞባ ማእከላይ ምብራቕ ሓደገኛ ምዃኑ እዩ ፕሬዚደንት ትራምፕ ዝምጉት። ብ15 ግንቦት ኣብቲ ህዝቢ ብብዝሒ ዝነብረሉ ከባቢታት ሰሜናዊ ምብራቕ ኣሜሪካ ብዝተኸስተ ብርቱዕ ዝናብ ኣብ ልዕሊ ንዋትን ኣከባቢን ዕንወት ከም ዝወረደ ተቓሊሑ። በቲ ብሓያል ህቦብላ ዝተሰነየ ዘይንቡር ዓቐን ዝናብ መስመራት መጓዓዝያ ሰፊሕ ከባቢታት ተሰናኺሉ ከም ዝወዓለ ዝሓበሩ ጸብጻባት፣ ነበርቲ ከተማታት ኒውዮርክ፣ ኒው ጀርሲን ፐንሲልቬንያን ዕለታዊ ምንቅስቓሳቶም ከካይዱ ተጸጊሞም ከም ዝወዓሉ ተፈሊጡ። በቲ ክስተት ሓያሎ ኣዕኑድ መስመራት ኤሌክትሪክ፣ ኣግራብ፣ መካይንን ካልእ ትሕተ ቅርጽን ከም ዝዓነወ ሰብ መዚ ምክትታል ሜትሮሎጂ ኣሜሪካ ገሊጾም። ዕጡቕ ጉጅለ ጣሊባን ናይ ኣፍጋኒስታን ንምዕራባዊት ከተማ ፋራሕ ንምቁጽጻር ብኸቢድ ብረት ዝተሰነየ መጥቃዕትታት የካይድ ከም ዘሎ ንሰብ መዚ ጸጥታ ኣፍጋኒስታን ብምጥቃስ ማዕከናት ዜና ብ15 ግንቦት ኣቃሊሐን። ሰራዊት ኣፍጋኒስታን ኣብታ ሃገር ዓስኪሩ ብዝርከብ ሰራዊት ሃገራት ምዕራብ ተደጊፉ ነቲ መጥቃዕቲ ኣብ ምምካት ከም ዝርከብ እዮም እቶም ሰብ መዚ ገሊጾም። ጣሊባን ነዚ መጥቃዕቲ ከም ዝፈጸመ ዝግለጽ ዘሎ፣ ኣብ ኣፍጋኒስታን ክካየድ ተወጢኑ ንዘሎ ባይታዊ ምርጫ ንምዕንቃፍ ተኸታታሊ ሽበራዊ መጥቃዕትታት ከካይድ ድሕሪ ምቕናዩ እዩ። ጣሊባን ኣብ 2015 ኣብ ተመሳሳሊ ዞባ ንእትርከብ ከተማ ቁንዱዝ ንሓጺር እዋን ተቖጻጺርዋ ምንባሩ ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ረቡዕ 16 ግንቦት ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኩዕሶ እግሪ ኤርትራ ዝወደቦ ራእይና ብዕዮ ኣብ ትሕቲ ዝብል ቴማ ዝካየድ ዘሎ ናይ ትሕቲ 20 ዓመት ሃገራዊ ውድድር ኩዕሶ እግሪ ትማሊ ሰሉስ ኣባላት ካልኣይ ምድብ ዘካየዶ ግጥማት ቀጺሉ። ፈለማ ዝተጋጠማ ዞባታት ደቡብን ጋሽ ባርካን እየን። ዞባ ደቡብ ኣብ ፋልማይቲ ደቂቕ፣ ማለት ኣብ ቀዳማይ ደቂቕ ናይዚ ግጥማት እዚ ዝቐልጠፈት ሸቶ ክትከውን እትኽእል ካብ ኤርምያስ ታደሰ ብምርካብ ነቲ ግጥማት ክትቅልሶ ተራእያ። ድሕሪ እዛ ሸቶ ተጻወትቲ ጋሽ ባርካ ሃዲኦም ክጻወቱ ኣይከኣሉን። በዚ መንጽር ደቡብ ዕብላለ ነይርዋ። ንዕረፍቲ ክልቲኤን ዞባታት ብመሪሕነት ደቡብ 1-0 ወጺኤን። ድሕሪ ዕረፍቲ ኣብ ዝቐጸለ ጸወታ ጋሽ ባርካ ተመሓይሻ ቀሪባ። ኣብ መበል 61 ደቂቕ ካብ ኣቤል ማቴዎስ ማዕረ እትገብራ ሸቶ ረኺባ። ድሕሪ እዛ ሸቶ ጋሽ ባርካ ብተደጋጋሚ ናብ ልዳት ደቡብ ኣብ ዝወረረትሉ እዋን ኣብ መበል 75 ደቂቕ ካብ ሜሮን ዓንዶም መዕወቲት ሸቶ ረኺባ 2-1 ተዓዊታ። ስዒበን ናብ ሜዳ ዝወረዳ ላዕለዎት ትካላት ትምህርትን ዞባ ሰሜናዊ ቀይሕ ባሕርን እየን። ናይዘን ክልተ ጋንታታት ግጥም ነታ ንደቡብ ዝረትዐት ጋሽ ባርካ ኣዝዩ ዘገድስ ነይሩ። ኣብዛ ጸወታ ላዕለዎት ትካላት ትምህርቲ ምስ ሰሜናዊ ቀይሕ ባሕሪ ማዕረ ምስ እትፈላለ ጋሽ ባርካ ክትሓልፍ ንሳ ኸኣ ክትተርፍ ትኽእል ነይራ። ሰሜናዊ ቀይሕ ባሕሪ ብመጋጥምታ ብልዕሊ 4-0 ምስ እትርታዕ ድማ ካብዚ ውድድር ክትእለ፣ ጋሽ ባርካ ኸኣ ንምድብ ክልተ ካልኣይቲ ኮይና ብምዝዛም ናብ ዝቕጽል ዙርያ ናይ ምሕላፍ ዕድል ነይርዋ። ናብ ጸወታ ምስ እንምለስ፣ እቲ ግጥም ምስ ፈለመ ዞባ ሰሜናዊ ቀይሕ ባሕሪ እያ ዕብላለ ኣርእያ። እንተኾነ እዚ ዕብላለ ክሳብ 30ታት ደቂቕ ጥራይ እዩ ቀጺሉ። ኣብ መበል 34 ደቂቕ ላዕለዎት ትካላት ትምህርቲ ካብ ኣቤል ገብረትንሳኤ ሸቶ ብምርካብ መሪሕነት ሒዛ። ዕረፍቲ ቅድሚ ምእካሉ ድማ መበል 44 ደቂቕ ካብ ናወር ካልኣይቲ ሸቶ ወሲኻ 2-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሰሜናዊ ቀይሕ ባሕሪ ካብ እስማዒል ሱልጣን ኣብ መበል 46 ደቂቕ ሓንቲ ሸቶ ረኺባ። ድሕሪ እዛ ሸቶ ላዕለዎት ትካላት ትምህርቲ ንጸወታ ሙሉእ ብሙሉእ ተቖጻጺራቶ። ካብ ናኦድ ሃብቶም ክልተ፣ ካብ ኣቤል ገብረትንሳኤን ዳንኤል ንጉሰን ድማ ክልተ፣ ብድምር ኣርባዕተ ሸቶታት ብምውሳኽ ነታ መበል 66 ደቂቕ ካብ እስማዒል ሱልጣን ካልኣይቲ ሸቶ ዝረኸበት ሰሜናዊ ቀይሕ ባሕሪ 6-2 ብምርታዕ ንምድባ መሪሓ ናብ ዝቕጽል ናይ ወዲቕካ ምሕላፍ ጸወታታት ሰጊራ። በዚ መሰረት ላዕለዎት ትካላት ትምህርቲ ነዚ ምድብ እዚ መሪሓ ክትሓልፍ እንከላ፣ ሰሜናዊ ቀይሕ ባሕሪ ንጋሽ ባርካ ብሓንቲ ጸብለልታ ሸቶ በሊጻ ካልኣይቲ ኮይና ሰጊራ። ጋሽ ባርካ ተገሊፋ። ናይ ትሕቲ 20 ዓመት ሃገራዊ ውድድር ኩዕሶ እግሪ ዝመጽእ ሓሙስ ኣብ ስታዲዩም ኣስመራ ብናይ ፍርቂ ፍጻመ ጸወታታት ክቕጽል እዩ። በዚ መሰረት ማእከል ኣንጻር ሰሜናዊ ቀይሕ ባሕሪ ከምኡ ድማ ዓንሰባ ኣንጻር ላዕለዎት ትካላት ትምህርቲ ካብ ሰዓት 2 ድሕሪ ቀትሪ ጀሚረን ክራኸባ እየን። ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ናይ ኣውዲቕካ ምሕላፍ ጸወታ ሰንበት ዝካየድ ናይ ምፍጻመ ጸወታን መእተዊ ብነጻ ምዃኑ ኣፍሊጡ ኣሎ። ኤርትራዊ ናትናኤል ብርሃነ ዝሳተፎ ዘሎ ጂሮ ዲኢጣልያ ትማሊ ሰሉስ ብናይ 10ይ መድረኽ ውድድር ቀጺሉ። ተቐዳደምቲ ካብ ፒየነ ተበጊሱ ኣብ ጎዋልዶ ታዲኖ ዝተዛዘመ ናይ 244 ኪሎ ሜተር ርሕቀት እዮም ኣካይዶም። ኣብ ሰዓት ድማ 40.12 ኪሎ ሜተር እናረገጹ ንውድድሮም ፈጺሞሞ። ኣብ መወዳእታ ናይ ባሕሬን መሪዳ ማቴጅ ሞህሪክ ንውድድሩ ብ6 ሰዓት 4 ደቂቕን 52 ካልኢትን ዛዚምዎ። ኒኮ ደንዘ ናይ ኤ.ጂ2ኣር ላሞንዲያል ካብ ዕዉት ግዜ ከይከሰረ ካልኣይ፣ ሳም ቤነት ካብ ቦራ ድማ ካብ ዕዉት 34 ካልኢት ድሒሩ ሳልሳይ ተርታ ሒዞም። ናትናኤል ብርሃነ ካብ ዕዉት ናይዛ መድረኽ 30 ደቂቕን 14 ካልኢትን ድሒሩ ኣብ መበል 160 ተርታ ተሰሪዑ። ንጂሮ ዲኢጣልያ እንግሊዛዊ ሳይሞን የትስ ብ43 ሰዓት 42 ደቂቕን 38 ካልኢትን ክመርሖ እንከሎ፣ ቶም ድሙላን ካብ መራሒ 41 ካልኢት ድሒሩ፣ ቲቦ ፒኖ ድማ 46 ካልኢት ድሒሩ ካልኣይን ሳልሳይን ተርታ ሒዞም ይኽተልዎ ኣለዉ። መበል 11 መድረኽ ጂሮ ዲኢጣልያ 2018 ሎሚ ረቡዕ ክቕጽል እዩ። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ፊፋ ብምትሕብባር ካብ 7 ክሳብ 11 ግንቦት ዝሃቦ ላዕለዋይ ስልጠና ኣካላዊ ብቕዓት ብ11 ግንቦት ተዛዚሙ። ኣብ መዛዘሚ ናይቲ ካብ መላእ ሃገር ንዝተዋጽኡ ኣርባዕተ ደቂ ኣንስትዮ ንዝርከብዎም 32 ሰልጠንቲ ዝተዋህበ መደብ፣ ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ኣብ ዘስምዖ ቃል፣ እቲ ስልጠና ንብቕዓትን ተወዳዳርነትን ጋንታታትን ተጻወትትን ክብ ዘብል ምንባሩ ድሕሪ ምግላጽ፣ ውጽኢቱ ኣብ ቀጻሊ ትምህርቲ፣ ስራሕን ጻዕርን ሰልጠንቲ ከም ዝረጋገጽ ገሊጹ። ነቲ ስልጠና ዝሃበ ምኩር ኢንስትራክተር ኣካላዊ ብቕዓት ፊፋ ዴንማርካዊ የንስ ኤሪክ ኣንደርሰን ብግዲኡ፣ ሰልጠንቲ ኣብቲ መደብ ዝነበሮም ተገዳስነትን ኣድህቦን ዝነኣድ ምንባሩ ብምግላጽ፣ እቲ ስልጠና ብዕዉት ንኽዛዘም ሃገራዊ ፌደሬሽን ኩዕሶ እግሪ ኤርትራ ንዝገበረሉ ምሉእ ምድግጋፍ ምስጋንኡ ኣቕሪቡ። ሰልጠንቲ ዝተዳለወሎም ወረቐት ምስክር ካብ ኢድ ዝተፈላለዩ ሓለፍቲ ፌደሬሽን ኩዕሶ እግሪ ድሕሪ ምቕባሎም፣ ምክትል ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ነጋሽ ተኽሊት ኣብ ዘስምዖ መዛዘሚ ቃል፣ ሰልጠንቲ ዝቐሰምዎ ዘመናዊ ፍልስፍና ስልጠና ኣካላዊ ብቕዓት ኩዕሶ እግሪ ኣብ ዝምደብሉ ቦታ ብግብራዊ ስራሕ ዝያዳ ብምምዕባል ኣብቲ ዓውዲ ዓይነታዊ ለውጢ ንምምጻእ ብዝለዓለ ክዋስኡ ተላብዮም። ኣሰልጣኒ ሃገራዊት ጋንታ እንግሊዝ ጋረት ሳውዝጌት ዝርዝር ስም ተጻወትቲ እታ ሃገራዊት ጋንታ ንዋንጫ ዓለም 2018 ዘርጊሑ። ብመሰረት እቲ ስም ዝርዝር ገዳይም ተጻወትቲ እታ ሃገራዊት ጋንታ ዝኾኑ ሓላው ውልዳት ዌስትሃም ጆ ሃርትን ኣከፋፋሊ ኣርሰናል ጃክ ዊልሸርን ኣብ ዋንጫ ዓለም 2018 ተሳተፍቲ ዘይኮኑ ተጻወትቲ ምዃኖም ተሓቢሩ። እዚ ሓበሬታ እዚ ንብዙሓት ተኸታተልቲ ፕሪምየር ሊግ ከገርም እንከሎ፣ ተመረጽቲ ኮይኖም ዘለዉ ተጻወትቲ ሓለውቲ ልዳት ፒክፎርድ፣ ቡትላንድን ፖፐን፣ ተኸላኸልቲ ስቶንስ፣ ካሂል፣ ጆንስ፣ ማጓየር፣ ዎከር፣ ትሪፒየር፣ ያንግ፣ ሮዝ፣ ኣከፋፈልቲ ዳየር፣ ሄንደርሰን፣ ዴሊ ዓሊ፣ ላላና፣ ሎፍተስ ቺክ፣ ሊንጋርድ፣ ስተርሊንግ፣ ደልፕ፣ ኣጥቃዕቲ ድማ ኬይን፣ ቫርዲ፣ ዌልባክን ራሽፎርድን እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።